شو هالجمال ما شاء الله تبارك الله. نايلون معنت حيزلكم متير له خالك كحمتاني عدنا أبعيد نتكمل بسكوت صراحة حيزلكم متير له. إن شاء الله كاخذ فوتوش بويناتات حواتي مساهن له نجاح صالحي كم تلمود لايك شير سبسكرايب أي ترسع عيخن نفت صراحة قبلك. أمو حجي كم زين عزوبو دلنا أبزي فرق خيلو فينو لاني بدحريو 5 جرام كأني شكر طحنا لاني 5 جرام كأني تساواني ديول لان مالتي بدحريو زياد راخنا تاني كاستريا بأخا حنت مانكا كاستر كبري دحراي ربع مانكا بيكين باودر جرنا دحراي حنت مانكان فرقان كأني فانيليا حروج تتأمي فساستلكنكا صبو مالتيو دحراي قرب جو جيره نخلو صبو جيره كم نعزو لنا كتحبابوري مالتي خاوشتنا بلعل እንዳገበርኩ ጽቡቅ ገይረ ከተሓባቡርኤ እዚ ቅድሚ ዝኾነ ነገር ምእታወይ ማለት ኣብዚ ሕጂ ህልጥሑን ተለክንካ ጽቡቅ ጨና እዩ ዝህቦ ሓንቲ ማንካ ናይ ሽኮር ትገብራላ ብድሕሪኡ ከምዚ ጌርክን ትሕብራ እንተዘይብልክን ግን ኣገዳሲ ይኮነን ማለት እዩ ኣነ ሕጂ ፍርቂ ማንካ ገይረ ከምዚ ገይረ ጽቡቅ ገይረ ከሕብራየ ብድሕሪኡ ናተይ እንቋሖ ኣብዚ ፍሩይ ስለ ዝኾነ 3 ሓባ ክጥቀሜ እቲ እንቋሖ ካብ ፍርጅ ዝወፀ ክኸውን ኣለዎ ማለት እዩ ካብ ፍርጅ ኣውፃቢልና ኣይንጠቀሞ ኣብዚ ካለኒ ጠስሚ ማለት እዩ ጽቡቅ ጨና ክህበኒ ጠስሚ ዝለኒ ከባቢ 120 ግራም ዝኸውን ጠስሚ ክገብረሉ ብድሕሪኡ ፀባ ጌርና ኢና ኣብዚ ንለውሶ ወላ ሓንቲ ነገር ዓይነት ፀባ ካብ ፍርጅ ዝወፀ ክኸውን ኣለዎ ከዓ እቲ ፀባ ማለት እዩ ቁርብተይ ዘይትኻ ክገብረላ ብድሕሪኡ በዚኣ መልወሲት ገይረ ኣነ ዝፈቱ በዚኣ ገይረ ክለውሳ ማለት እዩ ከምቲ ትፈልጦ ብዙሕ ዓይነት እንዲ ዘለዎ እዚ ማሽን ግን እዚኣ መልወሲት ገይረ ክጥቀም ማለት እዩ ሕጂ ብዚ ኩሉ ትደድልየና ጠስሚ ትገለ ኩሉ ደድልየኒ ብሓንሳ ይእቲ ክለውሰ ማለት እዩ ኣብዚ ጠስምናተይ ርግእ ኢሉ ስለ ዝነበረ ቁርባ ሚክሮ ኣሞቕ ኣቢለዮ ማለት እዩ ዳሕራይ ከምዚኣ ገይረ ክለውሰ ጽቡቅ ገይረ ወላ ሓንቲ ማይ ዝኾነ ነገር ኣይንጥቀምና እንተደሊኸን ናይ ኣራንሺ ናይ ለሚን ፋሕፊሕክን ክጥቀማ ትኽእላ ኢኸን ኣብዚ ማለት እዩ ኣነ ግን ኣብኣ ከለኹ ክሰርሓ ከምቲ ኩሉ ግዜ ምሽኮት ክሰርሖ ከለኹ ዝብለክን ከዓ ካስተር ብጣዕሚ በቃ ጽቡቅ እንተዘይብልክን ንሱ ከዓ እዚ ናይ ዕፉን ሕሩጭ ምሻሎ ንሱ ሓንቲ ማንካ ትእትዋላ ማለት እዩ ካስተር ተለክን ከዓ ዝበለፀ ዋላ ሕብሩን ገለመሊን ብጭው ዝበለ ስለ ዝኸውን ብጣዕሚ ጽቡቅ እዩ ዝኸውን ሕጂ ከምዚ ትሪኦ ዘለኽን ተለዊሳ ወዲኣላ ማለት እዩ ጽቡቅ ገይረ ለዊሰ ኣለኹ ሕጂ ንሓደ 40 ደቂቕ ከጽንሐ ብድሕሪ 40 ደቂቕ ከኣኒ ትሪኦ ማለት እዩ ብድሕሪ 40 ደቂቕ ከምዚ ንዕዘቦ ዘለና ማሽን ገይረ ኣነ ቅርፂ ክገብረሉ ማለት ኢሎም መዓንቲ ከምዚ ናይ ዓድና ብሽኮቴ ክሰርሕ እዛ ናይ ውሽጢ ካብ ሱዳንያ ተላኢኻትኒ ማለት እዩ እዚኣ ሓንቲ ግን ኖርማል ኣብ ዝኾነ ነገር ክትረኽባ ትኽእላ ኢኽን ስእሊ ኣብ ላዕሊ ክገብረልክን ማለት እዩ ትሪኦ ኣለኽን በቃ ቅርፁን ገለመሊዩን ክፅብቕ ማዕት እዩ ዝኸውን ርቕቕ ዝበለ ገይረ እያ ተውፅኦ በቃ ብጣዕሚ ክፅብቕ ማዕት እዩ ዝኸውን ዋላ ክትቆርፆ ከለኻ ብዙሕ ኣየሸግረካን ማለት እዩ ኣብዚ ሕጂ ኣነ ሓገዝ ፀዊዐ ሓገዝ የድልየካ ብድሕሪት ኮይኑ ጥሕነልካ ከምዚ ምሻሉ ድዝውራ ማለት እዩ ብኢዱ ገይሩ ከምዚ ኣኽሉል ገለ ዘብላ ዳሕራይ ከምዚ ገይረ ማለት እዩ ቅርፂ ኩሉ ከውፅአሉ ኣብዚ ብጣዕሚ ክፅብቕ ማዕት እያ እዚኣ ማሽን ኣነ ኩሉ ግዜ በዚኣ እየ ዝሰርሕ እቲ ዓቆኑ ጽቡቅ ጌርና እንድሕን ፈሊጥናዮ ከዓኒ ከምቲ ንደልዮ በቃ ቅርፁን ገለመሊዩን ክፅብቕ ማዕት እዩ ዝኸውን ኣብዚ በቃ ክፅብቕ ማዕት እዩ ከምዚ ንዕዘቦ ዘለና ማለት እዩ ኣብዚኣ ተሓጋጊዝካ እምበር በይንኻ በቃ ኣይትኸውንን እያ በቲ እቲያ ማሽን ዲኻ ክትዝውራ ከምዚ ብኢድካ ከተብላ ወይ ድማ ቆርፅ ኢኻ ገለመለ ትዓቕን ከዓኒ ማዕረ ክኾነልካ ስለትደሊ ክትሪኦ ክትክእል ኣለካ ማለት እዩ ኣነ ብኢደይ ገይረ ድዕቁኖ ኣለኹ ኣብ ኢደይ ዓቕን እንዳወሰድክ ድቆርፆ ዘለኹ በዛ መቐዝ ገይረ እንተ በይንኹም ኮንክን ግን እታ መቐዝ ገዲፍክን ብኢድክን እንዳቆረፅክን በቲኣ እንዳዘወርክን እውን ኖርማል ክሰርሓ ትኽእላ ኢኽን ማለት እዩ ትሪኦ ኣለኽን በቃ ክወፅእ ከሎ ክፅብቕ ማዕት እዩ በቃ ሕብሩን ገለመሊዩን ኣነ ምሻሎ ማራ ብጣዕሚ ካብዚ ኩሉ ብሽኮቲ በቃ እዚ ናይ ዓድና
ኣብ ዒድ ገለ ንሰርሖ ነበርና ብጣዕሚ እየ ዝፈትዎ ማለት እዩ ጨንኡን ገለ መሊኡን ክነግረክን ኣይክእልኒ ኩሉ ግዜ እንድሕን ፅቡቅ ጌርና ተገዲስና ሰሪሕናዮ ብጣዕሚ እዩ ፅቡቅ ዝኾነልና ከምዚ ካልእ እንዳሰርሕና ናፍቲ ንብል ኮይንና ግን ክልተ ሰለስተ ዓይነት ስራሕ ብሓንሳእ ንሕዝቲ ኮይንና ብዙሕ ፅቡቅ ነገር ክኸውን ስለ ዘይክእል እታ ሓንቲ ንሰርሓ ኣፅፊፍና ክንሰርሓ ኣለና ማለት እዩ ሕጂ ከምዚኣ ገይረ ብምልኣ ሸሓኒ ክመልአኒ ማለት እዩ ክንደይ ሸሓኒ ክኾናለየን ከዓኒ ሓቢርና ክንሪአን ኢና እዚኣ ሕጂ ተወዲኣ ኣላ እታ ካልኣይቲ ከዓ ልክዕ ከምታ ከርእየክን ፀናሕኩ ገይረ ክሰርሓ እየ ማለት እዩ ከምዚ ማሽን የብልናን ገለልና ብዙሕ ኣይንሸገር እንድሕን ማሽን ዘይብልክን ከምዚ ዓይነት ብሽኮቲ እንድሕን ክሰርሓ ደሊኽን ከመይ ጌርክን ትሰርሓ ኣብቲ ላዕሊ ስእሊ ክገድፈልክን እየ ማለት እዩ ብቐሊሉ ኣብ ቲሞ ድዩ ኣብ ዝኾነ ነገር ኦንላይን ኣብ ኣማዞን ኣብ ዝኾነ ነገር ረኺብክን ትሰርሓሉ ከምዚ ዓይነት ነዊሕ ብሽኮቲ ክሰርሓ ትደሊኽን እዚኣ ናይ ውሽጢ መኪና ቁሩብ እንድሕን ተሸግረክን ኮይና ኖርማል ብኸመይ ጌርክን ትሰርሖ ቅድሚ ሕጂ ሰሪሐዮ ነይረ ኣብቲ ላዕሊ ስእሊ ወይ ቪድዮ ክገልፈልክ ነይረ ኣይወይኽን ብኡ ከማን ክሰርሖ ብጣዕሚ ካብ ፅቡቅ እዩ ዝኸውን ማለት እዩ ጥራይቲ ኣነ ብዚ ኣትረር ኣቢልካ ኢኻ ትለብሶ ኣብኡ ከዓ ንንዑ ክሰርሖ ከለካ ቁሩብ ኣፍኩስ ተብሎ ማለት እዩ እቲ ቅርፂ ክወፀልካ ተዘይኮይኑ ልክዕ ከምዚ ናይ ኮኪስ ክንሰርሖ ከለና ከምኡ ጌርና ሰሪሕና ነውፅኦ ማለት እዩ ውፅእ ሽዑካ ዝብል ኣብኡ ብዙሕ ኣየሸግረናኒ ኣብዚ ክንለብሶ ከለና ግን ማእከላይ ኣይተሪር ኣይ ከዓ ከምዚ ፎኪስ ጌርና ኢና ንለብሶ ከነቕጥኖስ የብልናን ማለት እዩ ንሕና ቅጢናዮ ብዙሕ ስለ ፅቡቅ ዘይከውን ከነቕጥኖ የብልናን ትሪኦ ኣለኽን ሕጂ ብዚ ከርእየክን ኢለ በቃ ደስ ኢልኒ ንስራኾሲ ንምንታይ ደይቀድሐለን ኢለ ራዮ በቃ ፅቡቅ መዓት እዩ ዝኸውን ስለዚ ሽኮይናታት ኣሕዋተይ እዚኣ ማሽን የብልናን ኢልክን ኖርማል ሸለሊልክን ኣይትሕለፍኦ እንድሕን ክሰርሖ ደሊኽን ከምቲ ድገደፍኩልክን ኣብቲ ቪድዮ ጌርክን ክሰርሖ ትኽእላ ኢኽን ጥራይ ከምኡ በታ ማሽን ሓንቲ ክሰርሓ እትኾንክን እቲ ትጥቀማሉ ነገር መራ ፍቁስ ዝበለ ክኸውን ኣለዎ ማለት እዩ ከምዚ ናይ ኮኪስ ወይ ድማ ቢቲፎር ንሰርሐሉ ዓይነት ኣለዋውሳ ጌርክን ክትጥቀማ ትኽእላ ኢኽን ብዙሕ ኣሸጋሪ ይኮነን ከምኡ ክብለክን ኢለ የብልናን ኢልክን ኣይትሸገራ ማለት እዩ ሕጂ ብዚ ከምዚኣ ጌርካ እዚኣኻ ኩላ ክመልኣ እየ ማለት እዩ ሕጂ ኣብዚ ሕጂ ኣብ ቅርፂ ከነውፀሉ ከለና እቲ ተረፍ ዘሎ ከምዚ ከፊትና ኣይንግደፎ ማለት እዩ ክንከድኖ ክንክእል ኣለና ንፋስ ክኣትዎ የብልናን ክሳዕ ዶ ክንከድኖ ክንክእል ኣለና ከምቲ ናተይ ድረኣኽኖ እንዳኸደንኩ እየ ዝጥቀም ዘለኹ ንፋስ ብዙሕ ኣይፈቱን እዩ ንፋስ ገለ ክኣትዎ የብሉን ማለት እዩ ብጣዕሚ ማለት ተጠንቂዕና ክንሰርሖ ክንክእል ኣለና ዳሕራይ ከምዚኣ ገይረ ኩለን ቅርፂ ምሰውፁ ከለና ኣነ ሕጂ በብሓንቲ ስለክእቱ ዝኾንኩ እቲ ሓንቲ ክእትዋ ከለኹ ነቲ ኩሉ ጨርቂ ገይረ ወይ ዝኾነ ዘለና ገዛና ጌርና ከዲና ከነፅንሖ ክንክእል ኣለና ማለት እዩ ኣብዚ ሕጂ ከባቢ 5 ባዴላ ዝኸውን ሰሪሕ ኣለኹ 2 ባዴላን ፍርቅን ዝኸውን ከዓ ተሪፉን ኣሎ ማለት እዩ ኩሉ ክሰርሖ ስለ ዘይደለኹ እቲ 2 ባዴላን ፍርቅን ዝኸውን ሕጂ ከም ዘለዎ ገይረ ሸፊነ ፅሒፈ ክቐምጠ ማለት እዩ ብተላጃ ኣብቲ ደስ ዝበለኒ ግዜ ከዓኒ ቀኒ ክሰርሐ ከምዚ ገይረ ድየ ወይ ድማ ኖርማል ዓይነት ዲዛይን ኣውፅአ ወይ ከቢብ ብኢደይ እንዳኽበብኩ ድየ ገለ ዝኾነ ምስ ቁርሱ እውን ደድልየኒ ግዜ ተኮይኑ ጃሃዝ ይፀንሐለይ ኣውፃ ኣቢለ ክጥቀመሉ እየ ማለት እዩ ኩሉ ኣይገብሮን እየ ክበዝሐኒ ስለዝኽእል ኩሉ ይገብሮን እየ እዚ 5 ባዴላ ከማ ብጣዕሚ ንዓይ ብዙሕ እዩ ማለት እዩ ስለዚ ግን ስለዘይባላሾ ኣብ ገዛ ኣብ ገዛ ይፀንሕ ዳሕራይ ምስ ቡን ምስ ሻሂ ከዓ በቃ ገዛኽን ጃሃዝ ይፀንሕ ማለት እዩ ሕጂ ከምዚ ትሪኦ ዘለኹም ኩለን ዘን ባዴላ ምላእ ኣቢለ ሰሪሐ እየን ኣለኹ ትሪኦ ኣለኹን ደስ ክብለካ መዓት ሕጂ ታፎርኖይ ብ180 ኣርሲነ ከምዚኣ ገይረ ን12 ደቂቕ ን10 ደቂቕ ከዓ ክብስሎ እየ ምስ በሰለ ከዓ ክሪኦ ኢና ብሓንሳብ ማለት እዩ ድሕሪ 10 ደቂቕ ምስ በሰለ ከዓ
نزي مثل تريو لهم بقى كتبوا معك الجب زي أخا عانة بشكوتي ودع عبيله قرص دهون النبزي نشتري بياتي قبل عبيله هريكني له مالتي مشاهي بالطعامي أنا مشاهد فطور بشكوتي عزيز فطور مسا أبعة خندي بزيادة مسا أبعة خيدس تبلاني مشاخا بطعم بقى طعم مالتي مسا أبعهم بلعي تقواني بقى بطعمي الفطور مالتي بدحريو خمزي أجرناها أبزيها نطعمو لنا كطعم معت كوين بقى حبرون قال مليون ጽቡቕ ሕብሪ ዋላ ዲዛይኑ ገለ ጽቡቕ ማዕትልክ ከምቲ ኣብ ኣስመራ ንሰርሖ ነበርና ይመሲሉ ልክ ሓንቲ ናይ ኣስመራ ንሰርሖ ይወፅለይ ማለት እዩ ክጽቡቕ ማዕት እዩ ከምቲ ኩሉ ግዜ ዝብለክን ተገድሳ ኢልና እንድሕን ሰሪሕናዮ ከምቲ ንደልዮ ኢሉ ወፀልና ኣብዚኣ ከዓ ሻህና ጌርና በቃ ጥዕም ማዕት ኮይኑ በቃ ኣብ ኢድካ ፍርክሽክሽ رفتتت إلى بقى ديسك بلاكا معتي ولا تقرصو حبرو ديزاينو ولا اتزيناتو قمت إن شاء الله ديسك بلاكا معتي واتي ما شاء الله إن شاء الله هذه فيديو هتفوت بوخا فيديو ينحن فتيون وهم تلمود لايك شير سابسكرايب جيركن أتابعني خن أبقالي فيديو خصاب نراخب تحنك أنيا باي باي